መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ እቲ ቀንዲ ምልክታት ዝበሃል ብሓፈሻዊ ክነግረኩም ይደሊ። ናይ ትራውማ ሰብ ክጭነቕ ከሎ ንሕና ብዙሕ ግዜ እንታይ ኢና ንብሎ? ክላእ፣ እዚ ደኣ እንታይ ኮይኑ? ደሓን ኣጆኻ እስከ ተባዕ ኩን፣ ወይ ድማ እዚ ደኣኒ ሰብኣይ እንዲኻ እንታይ እዚ ኣጨኒቕካ ገለ ከምኡ ኢና ንብሎ መብዛሕትኡ ግዜ። ካልእ ከዓ ንብሎ፣ ጸሎት ግበር፣ ንኣምላኽ፣ ያ ናብ ኣምላኽ ተመለስ፣ ከምኡታት ንብሎ ማለት እዩ። ዝኾነ ጭንቀት ወይ ዝኾነ ገለ እንድሕር ርኢና ኣብ ሶሻል ሜድያ ድዩ ገለ ኣጆኻ ኣጆኺ ገለ ጥራይ ኢና ንብሎ። ወይ ድማ ግን ሓንሳ ሓንሳ ከዓ እንድሕር ቀረባ ንፈልጦ ኮይና ሓገዝ ሕተት፣ ሓገዝ ሕተት። ወይ ድማ ካልእ ከዓ እንታይ ኣሎ፣ እዚስ ኣብ ሶሻል ሜድያ ከይትዛረበሉ፣ እዚ ክትዛረበሉ የብልካን፣ እዚ ንሰብ ኣይትንገሮ፣ ምስ ሰብ ኣይተካፍሎ። እዚ ሕጂ ሓቂ ሓይሽ ዳርጋ ኩሉ ሓጋዚ ኣይረኽቦን እየ፣ በርከ እቲ ሰብ ሓገዝ እዩ ኣድልይዎ ዘሎ። ንዓና ንዕኡ ከምኡ ቃላት ክንህቦ ከለና ከም ንሕግዞ ዘለና ይመስለና፣ ሞራል ንህቦ ወይ ጥዑይ ምኽሪ ንህቦ ዘለና፣ ንጽቡቕ ኢልና ኢና ንገብሮ ዘለና። ኣብ ሓቂ እንድሕር በጺሕካ ግን ከምኡ ኢልካዮ ወላ ሓደ ዝቐየርካሉ የለን። ነቲ ሰብ ጭቡጥ ምኽሪ ኣይሃብካዮን ወይ ኣይሰማዕካዮን እንታይ እቲ ጉዳይ። ስለዚ ስኒ እዚ ከዓኒ ኣብ ኮመንት ጥራይ ዘይኮነስ ኣብ ጥቓና ዘሎ ሰብ ከማን ግዜ ክንህቦ ኣይንኽእል ንኸውን ወይ ኣይዓቕምናን ይኸውን ወይ እንታይ ክነማኽሮ ከም ዘለና ከማን ኣይንፈልጥን ንኸውን። ስለዚ እቲ ዝቐለለ መገዲ ንወስድ፣ እቲ ዝሓፀረ መገዲ ከዓኒ ካብ ነብስና ከዓኒ ብዝተዛዋሪ መገዲ ነርሕቆ ኣለና ማለት እዩ። እሱ ሓገዝ ይደሊ ኣሎ፣ ንሕና ግን ከይተረድኣና ከዓ ነርሕቆ ኣለና። ብርኪ ኩሉ ሰብ ከምኡ ሓደ መልሲ እንድሕር ሂቦስ እሱ ከማን ክስልችዎ እዩ፣ ሽግር ከም ዘለዎ ክዛረብ ወይ መፍትሒ ክደሊ፣ ግን ኣይነቕሓሉን ከዓኒ ፈቲኑ ከዓኒ ምሻለኩም ነቲ ሰብ ከሪኦ ተጨኒቑ ከም ዘሎ ገለ። ሕጂ እዚ ስኒ ከመይ ጌርና ክንሰብሮ ንኽእል? እዚ ናተይ ኣተሓሳስባ እዩ፣ ብሳይኮሎጂ ኣይተማሃርኩን፣ ግን ከም ሳብጀክት ነይርኒ እዩ። ካብ ቀደመይ ከዓ ነቲ ኣርእስቲ ይግደሰሉ እየ። ኣተሓሳስባ ናተይ ወይ እቲ ምልክታት ቅድም ክነግረኩም እየ እሞ እቲ ምልክታት ዝበሃል ብሳይንስ ክነግረኩም እየ። ድሓር ከዓኒ እስከ እንታይ እንተገበርና ይሓይሽ ከዓ ኢልና ንሓስብ። በርኪ ከምዚ ዘለናዮ ክንቅጽል ኣይንኽእልን ኢና። ሓደ ካብ ሓደ እንዳኸፍአ ኢና ንሰምዕ ዘለና። ንኹላትና ከዓ ብዝተዛዋረ መገዲ ትራውማ ይሓድገልና ኣሎ፣ ጭንቀት ይሓድገልና ኣሎ፣ ይትንክፈና ኣሎ፣ የሰንብደና ኣሎ። እውይ ሕጂ ኸ እንታይ ክንሰምዕ ኢና ኢልካ ከማን ፍርሓት ይኣሕዘካ ብሓፂሩ፣ ተረዲኹምኒ? ሶ ስለዚ ኣይ ሆፕ እዚኣ ቪድዮ ክትጠቕመና ንኹላትና። ንስኻትኩም ከዓ ሓሳባትኩም ክተካፍሉኒ ተስፋ ይገብር፣ ወይ ሓሳባተይ ክትእርሙለይ ከዓ ተስፋ ይገብር ማለት እዩ። ክፍትን እየ ክነግረኩም። ኦኬ፣ ብምንታይ ኻ ተለልዮ? እቲ ቀዳማይ ጸገም ከዓ ንባ ኣይነለልዮን ኢና። እቲ ሰብ ተተንኪፉ ዘሎ ብትራውማ ኣየለልዮን እዩ። ርእስኻ እንድሕር ሓሚምካ ፍሉጥ እዩ፣ መዓንጣኻ እንድሕር ሓሚምካ ፍሉጥ እዩ፣ እግርኻ እንድሕር ተሰቢርካ ፍሉጥ እዩ እቲ እንታይ ከም ዝኾነ። ኣብ ናይ እምሮ ጉዳይ ግን ከም ሰላሕታ ሕማም እዩ፣ ኣይተለልዮን ኢኻ ቀልጢፍካ። በየናይ ምልክት ኢኻ ኸ ኣብ ዓበይቲ ሰባት ተለልዮ ኢለ ክነግረኩም ይደሊ። ኣብ ንኣሽቱ ከማን ከምዚኢታት ኣሎ፣ ግን ኣብ ንኣሽቱ ከዓ ካልእ ምልክታት ኣሎ። ሶ እዚ ግን ብጠቕላላ ትራውማ እንድሕር ኣለካ ማለት እዩ፣ ክነግረኩም ይደሊ ማለት እዩ። ሓደ ነገር ከምዚ ፍሉይ ፍርሓት ገለ እንድሕር ኣለካ፣ ከምዚ ምሻለኩም ጸጸኒሑ ዝመጻካ ኣብ ሓንጎልካ፣ ወይ ድማ ከምዚ ዝኾነ ነገር ስኒ፣ ኣብ ሽግር ዘለኻ ዝስምዓካ እንድሕር ኮይኑ፣ ከምዚ ኣብ ሓደጋ ዘለኻ፣ ኣብ ሓደጋ ከምኡ ክብሎ ኣለኒ፣ ሶሪ፣ እቲ ቃላት ይጠፍኣኒ። ኣብ ሓደጋ ዘለኻ፣ ከምዚ ንኣብነት፣ ከመይ እሞ ክብለኩም እየ? እውይ፣ እንታይ ክመጻኒ ይኸውን ሕጂ? ከምዚ ጥራይ ከይኸውን፣ ከምዚ ከይሰምዕ፣ ገለ ጸጸኒሕካ ስኒ ከምዚ ዝኾነ ነገር፣ እቲ ነገር የሸግረካ ምሽ ኣለኩም? ወይ በይንኻ እንድሕር ትዕብይ ኣለኻ፣ ጽባሕ ንኮ ኣነ እንድሕር ሓሚመ እንታይ ይኾኑ እዮም ደቀይ? ገለ ደኣ ከይገብሩኒ፣ መንግስቲ ከይወስዱለይ። እዚ ሕጂ ይፈልጥ እየ፣ ገሊአን ኣዴታት በይነን ዘዕብያ ከምኡ ፍርሓት ኣለወን። ሽግር እንድሕር ኣለወን፣ ንኣብነት ክኸዳ ይደልያን እየን። ብሰንኪ ንዓይ ሽዕኡ ካልእ ክመስሎም እየ፣ ሓገዝ ኣድልየኒ እንድሕር ኢለዮም ንደቀይ ወይ ኣብ ገለ ንፋስ ክእቱ ወይ ኣብ ገዛይ ንደቀይ ከይወስዱለይ ኢለን ዝፈርሓ ኣለዋ። ብሰንኪ ከምኡ ሓገዝ ዘይሓታ ከዓ ውሑዳት ኣይኮናን። እዚ ዓቢ ጸገም ኣሎ ማለት እዩ። ስለዚ ስኒ ከመይ ጌርካ ነዚአን ከ ክትሕግዘን ትኽእል፣ እንታይ ክትገብር ትኽእል ኢልና ከማን ክንሓስበሉ ኣለና። ኤንድ ከምኡ ከዓኒ እቲ ፍላሽባክ ዝበሃል ኣሎ። ከምዚ ጸጸኒሑ እቲ ዘሕለፍካዮ ከቢድ ነገር ወይ ዝረኣኻዮ ክፉእ ነገር፣ ንኣብነት ክትመጽእ ከለኻ ናብዛ ዓዲ ድዩ ገለ ከም ፍላሽባክ ይመጸካ። ተረዲእኩምኒ? እቲ ሓደጋ ዝረኣኻዮ ወይ ዝኾነ ከቢድ ነገር ዝረኣኻዮ፣ እቲ ሓሳባት ጥራይ ስትረስ ይገብረልካ፣ ወይ ደቂስካ ከለኻ ፍላሽባክ ይመጻካ፣ ወይ ከይደቀስካ ከለኻ ከማን ጸጸኒሑ ከምዚ በይንኻ ከለኻ ትዝ ይብለካ፣ የሰንብደካ መሊሱ፣ ከም ስእሊ ይመጻካ፣ ወይ ከቢድ ሕልሚ ትሓልም ብዛዕባኡ ማለት እዩ ጸጸኒሕካ። እዚ ከዓ ሓደ ግዜ ገለ ጥራይ ኣይኮነ ኣሎ እንዶ፣ ስሕት ኢልካ ድሕሪ ነዊሕ ክፉእ ትሓልም፣ ግን ጸጸኒሑ እንድሕሪ ይመጻካ ኣሎ ፍርሓት ዘሕድረልካ ሕልምታት፣ እዚ ሕጂ ከማን ገለ እቲ ሓንጎልካ ቀሲኑ ስለ ዘየለ፣ ፕሮሰስ ዘይገበሮ፣ ዘይሓወየ ኣብ ሓንጎልካ ኣሎ ማለት እዩ። ሽዑ ሓደ ዓቢ ምልክት ከዓ ኣብ ብዙሓት መንእሰያት ዘሎ፣ ኣነስ ኮንሰንትሬት ክገብር ኣይክእልን እየ ይብሉ። እዚ ንባዕሉ ሓደ ምልክት እዩ ኣሕዋተይ። ኮንሰንትሬት ዘይምግባር፣ ኣብ ሓደ ተተኪርካ ክተንብብ፣ እቲ ምንባብ ምእባይካ ወይ ቋንቋ ሓድሽ ክትመሃር ክኣብየካ ከሎ ወይ ዝኾነ ነገር ኣብ ስራሕ እንድሕር ኣረዲኦምኻ ክትሕዞ እንድሕር ዘይትኽእል ኮንካ፣ ወይ ድማ ሓንቲ ቪድዮ፣ እዚ ቪድዮታት ናተይ ኩሉ ክትሪኦ ብሓንሳብ እንድሕር ዘይከኣልካ ሓደ ምልክት እዩ። ስለ ዝነውሓካ፣ እቲ ኣርእስቲ የገድሰካ እዩ፣ ግን ዓቕሊ የብልካን። በቃ እቲ ኣብ ሓደ ነገር ሓንጎልካ ክስታይ ክትገብሮ። ብዙሕ ግዜ ከምኦም ሰባት ብኣካል ስራሕ፣ ናይ ጉልበት ስራሕ ከማን ይቐለሎም። ናይ ጉልበት ስራሕ ክሰርሑ ካብ ዝኾነ ነገር ኮንሰንትሬት ሓንጎሎም ሞ ዘድልዮም ማለት እዩ። እዚ ከዓ ኣሸጋሪ እዩ። እንድሕር ኣብ ህይወትካ ገለ ክትመሃር ደሊኻ ስኒ ይኸብደካ ኣሎ ማለት እዩ። ግን ዝተፈላለየ ቴክኒክ ኣሎ። ኣብኡ ከማን ክትመሓይሾ ትኽእል። ቅድሚ ሕጂ ከመይ ጌርካ ብቐሊሉ ክተጽንዕ ትኽእል ገለ ኢለ ኣብቲ ውልቃዊ ዕብየት ፕሌይሊስት ረኣይዎ። ኣብኡ ከምኡታት ዝተፈላለየ ቪድዮ ኣሎ፣ ወይ ናይ ድቃስካ ከመይ ተስተኻኽሎ ትኽእል ኣብ ናይ ጥዕና ፕሌይሊስት ኣሎ። ብዙሕ ኣርእስትታት ኦልሬዲ ኣነ ሸፊነዮ ኣለኹ በብሓደ እንታይ እንተገበርካ ይሓይሽ ዝብል ማለት እዩ። ኣነ ሕጂ ብዚ እቲ ምልክታት ጥራይ ክነግረኩም እየ፣ ግን ካብዚአን ተበጊስኩም እቲ ቪድዮታት ፈትሽዎ ክብለኩም ይደሊ ፕሊዝ። ከምኡ ከዓኒ ዝኾነ ውሳነ ክትውስን ኣይትኽእልን ኢኻ። እዚ ኣስተብሂልኩም ዶኒ? ከምዚ ሓደ ወሲንካ ከዓ ጠጠው ኣይትብልን ኢኻ፣ 10 ግዜ ትቕይሮ። እዚ ንባዕሉ ኣብ ብዙሓት ሰባት ኣስተብሂለ ኣለኹ ኣነ። ከምዚ ምሻለኩም ወይ ድማ ክትውስን ንባዕሉ ከማን እዚኣ ዶ ትሕሸኒ፣ ከምዚኣ ዶ ትሕሸኒ፣ እቲ ሓንጎልካ ስለ ክትሰርዖ ዘይትኽእል እቲ ውሳነ ከምዚ ቀደም ጽቡቕ ቀሊል ዝኾነ ትውስን ነርካ፣ ሕጂ ግን ይኸብደካ። እዚ ከማን ምልክት ክኸውን ይኽእል እዩ። ኩሉ ግዜ ምልክት እዩ ክንብል ከለና ካልእ ምኽንያታት ከማን ዝኾነ ነገር ድቃስ እንድሕር ኣቢካ ከምዚ ዝበልኩ ቫይታሚን ዲ ጉድለት ክህልወካ ይኽእል እዩ። ገለ ከማን ካልእ ምኽንያታት ክህልዎ ይኽእል እዩ። ግን ብሓፈሻዊ ናይ ትራውማ ከማን ክኸውን ይኽእል እዩ እየ ዝብለኩም ዘለኹ ማለት እዩ። ስለዚ ክነስተብህለሉ ኣለና። ድማ እንታይ ከዓ ክንለምድ ኣለና? ምጽሓፍ። እስከ ጽሓፍዎ። እንታይ ትርኢ ኣለኻ ኣብ ነብስኻ? እንታይ ተስተብህል ኣለኻ? ኩሉ ግዜ እቲ ሕልምኸ ከመይ ነይሩ? እንታይ ሓሊምካ? ገለ ኢልካ ጽሓፎ። ሽዑ ንነብስኻ ባዕልኻ ተጽንዓ፣ ካብኡ ተበጊስካ ከዓ መፍትሒ ትደሊ ማለት እዩ። ብርከ ንርስዖ ኢና ከዓ ነቲ ትማሊ ዝነበረ ገለ ሽዑ እቲ መታን እቲ ቅያር ንሪኦ ከዓ ንምሻለኩም። እቲ ዝበልኩኹም ከዓ ፈቲንኩም ካብኡ እንታይ ሓጊዝካ ኢልካ ከማን ትነግረና ማለት እዩ፣ ካብቲ ካልእ ቪድዮታት ዝበልክዎ ማለት እያ። ከምኡ ከማን እዚ ፖዚቲቭ ክስታይ ሓጎስ ድዩ ገለ እቲ ኤሞሽንስ ናትካ ከም ቀደሙ ኣይኮነን። ከምዚ ሓጎስ ከም ቀደሙ ኣብ ኣይስምዓካን እዩ። ከምዚ ዲስኮኔክትድ ይስምዓካ። ከምዚ ኣብዛ ዓለም ዘየለኻ ምሻለኩም፣ ከምዚ ንኣብነት ምስ ሰባት እንድሕር ኣለኻ ከምዚ በይንኻ ዘለኻ ይስምዓካ። ወይ ድማ በይንኻ ከለኻ ከዓኒ ከምዚ ኤምቲ ይስምዓካ፣ ትርጉም ትስእነሉ ኩሉ ምሻለኩም፣ ከምዚ ኤምቲነስ፣ ከምዚ ጥራሕኻ ዘለኻ፣ ከምዚ ባዶ ልቢ ዘለካ ይስምዓካ። ከምዚ ኮኔክትድ ምስቲ ዓለም ዘለናዮ የለኻን፣ ኣብዚ ዓለም ከምዘ የለኻ ይስምዓካ። ተረዲኹምኒ? ወይ ምስ ሰባት ከለኻ ከማን በይንኻ ዘለኻ ይስምዓካ፣ ምስኦም ከዓኒ ከምዚ መች ዘይትገብር። ተረዲኹምኒ? ከምዚ እቲ ምሻሎ ከምዚ ዘራኽበካ ምስ ካልእ ሰብ ዘሐጉሰካ፣ ወይ ሰብ ክስሕቅ ከሎስ እቲ ንዓኻ ክንዲ ዝሓጎስ ኣየምፃልካን፣ ወይ ዝኾነ ነገር ዘሐጉስ ነገር እንድሕር ኣሎ ከማን ኣየዕግበካን፣ እቲ ኣቓል ኣየዕግበካን ማለት እያ። ብትግርኛ መስለኒ እያ። ዲስኮኔክትድ ይስምዓካ ማለት እዩ። ስለዚ እዚ ኢታት ኩሉ ግዜ ክንሪኦ ኣለና። ብኸምኡ ኸማን እቲ ሰብ ብዙሕ ግዜ ኣብ ጠባዩ ቅያራት ይፈጥር። እዚ ኸዓ እንታይ እዩ? ካብ ሰብ ክርሕቕ ይጅምር። ካብ ዝኾነ ባህልታት ወይ ቦታ፣ ፌስታታት፣ ከምዚ እኩብ ሰብ የሕፍሮ፣ የፍርሖ፣ ክርሕቕ ይጅምር። በርከ ኣብ ከምኡ እኩብ ሰብ እንድሕር ከይዱ ከዓ መሊሱ ይገዶ እቲ ኩነታቱ። ሳምታይምስ ገሊኡ ሰብ ሽዑ ሞር በይኑ እንድሕር ኮይኑ ሞር ሴፍ ይስምዖ። እቲ እኩብ ሰብ ንዕኡ ፀቕጢ ይገብረሉ። እዚ ከዓ ሰብ ፀሊእኻ ማለት ኣይኮነን፣ ግን እቲ ነርቨስ ሲስተም ናትካ ኣብ ቦትኡ የለን። እቲ ዲስፋንክሽናል ነርቨስ ሲስተም እንድሕር ኣለካ እንታይ ኢኻ ትመርፅ? ንዓኻ ዝርግኣካ ኢኻ ትደሊ። ርግኣትካ ኣበይ ኢኻ ትረክብ? ሞር በይንኻ እንድሕር ኮንካ። ምስቲ ሰብ እንድሕር ከይድካ ኣቲኻ ኣብ ባህሊ ድዩ ወይ እዚ ጥምቀት ወይ እዚ እንታይ ዝበሃል ዝኾነ ፌስታ ብዙሕ ሰብ ዘሎ ንዓኻ ስትረስ ይገብረልካ። ስለምንታይ? ኦልሬዲ ምስ ነብስኻ እቲ ነርቨስ ሲስተም ናትካስኒ ፅቡቕ የለን። ሶ ሞር ኤነርጂ የድልየካ እዩ ንኸምኡ። ስለዚ ኤነርጂ ስለ ዘይብልካ ሞር ንነብስኻ ክትደልያ ድዩ ወይ ርግኣት ክትረክብ በይንኻ ትመርፅ ሞር ብዙሕ ግዜ። እዚ ኸማን ኣብ ዝኾነ ስትረስ እንድሕር ኣለና፣ ማለትስ ዓብ ትራውማ እንድሕር ዘይብልካ ኸማን ዘጓንፈካ እዩ። ከምዚ ኣብ ሂወትካ ሕጂ ብዙሕ ጋዕገልጠም ወይ ዘይሕጉሰካ ነገር ወይ ገለ እንድሕር ኣሎ፣ ናብ እኩብ ሰብ ብዙሕ ኣይትደሊን ኢኻ። ሞር በይንኻ ትደሊ ወይ ካልእ እቲ ናይ ሂወትካ ክትገብር ትደሊ። ተረዲኹምኒ? ትራውማ እንድሕር ኣለካ ከዓ ከምኡ እንድሕር ቀጻሊ ኮይኑ እንታይ ኣሎ እቲ ጸገም? እንዳተነጸልካ ክትመጽእ ኢኻ ማለት እዩ። ተረዲእኻኒ? ሶ ካብ ስድራ ቤትካ ከማ እንዳርሓቅካ፣ ካብ መሓዙትካ ከምኡ፣ ሶ እቲ ርክብ ምስ ካልእ ሰባትን ዘለካ እንዳጎደለ ክመጽእ እዩ። ሰብ ከዓ ያ ክትረሓሓቕ ኢኻ። ሽዑኡ ሞር ክትቀርብ ከለኻ ከማን ግዜ ክወስደልካ እዩ። ማለትስ ከቢድ እዩ ንዓኻ። እንድሕር ነዊሕ ጌርካ በይንኻ ኮይንካ ጭራሽ ከማን ገሊኦም ሰባት ከምኡ ኣለዉ፣ ፎብያ ዝሕዞም ኣሎ ብኡ ገይሩ። ኤንክሳይቲ፣ ሶሻል ኤንክሳይቲ ፎብያ ድዩ ገለ ዝበሃል ኣሎ። ከምዚ እቲ ኣብ እኩብ ሰብ ጭራሽ ክኸዱ ዘይክእሉ፣ በይኖም ጥራይ ጽቡቕ ዝስምዖም። ተረዲእኻኒ? ብኡ ገይሩ ክተኣታተወካ ይኽእል እዩ። ስለዚ እንድሕር ኣብ ከምኡ ቦታ ኣለኻ ከዓ ቀስ ኢልካ ምስ ተኣምኖ ሰብ እንዳገበርካ፣ ምስ ሓደ ሰብ ንቡና ቤት ዲኻ ገለ እንዳኸድካ ቀስ ኢልካ ነቲ ነብስኻ ክተልምዶ ክትፍትን ኣለካ። ስኖ እንዳገደደ እዩ ዝመጽእ። ሕጂ ኣብ ከምኡ ቴራፒ ኣሎ። እቲ ቴራፒ ከዓ እንታይ ዝብለካ? ያ ፍርቂ ሰዓት ከማን ትኹን፣ 20 ደቂቕ ከማን ይኹን፣ ክስታይ እዚ፣ ንነብስኻ ስኒ በብቁሩብ ክተልምዶ ኣለካ። ወይ ንሰብ ባዕልኻ ክትድውለሉ። ምሽ ኣለኩም ሰብ ክድውለልካ ዘይኮነ ትጽበይ። በርከ ብዙሕ ግዜ ኣብ ከምኦም ሰባት ከ እንታይ ኻ ትርኢ? እቲ ሰብ መጀመርያ ይሽገር፣ ይድውለሉ፣ ይሓተሉ። መልሲ እንድሕር ዘይረኸበ ግን እቲ ሰብ ከማን ክስታይ ይኸውን፣ በቃ ይስልችዎ፣ ይሓድጎ ምድዋል ማለት እዩ። ዋ፣ እዚ ሰብ ኣይደለየንን ከኣ ይብል፣ እንታይ ደኣ ዘይቕበለኒ ክንድዚ ገይሩ ኣሎ፣ ቀደም ጽቡቕ ዝነበርና ኢልካ እንዳተረሓሓቅካ ትመጽእ። ከጋጥም ይኽእል እንድዩ። ፐርከ እስኻ ንኣብነት ካልእ ሽግር ኣለካ፣ ያ፣ ሶ ብኸምኡ ከኣ ትጠፍእ ትኽእል ኢኻ። ግን ነዊሕ እንድሕር ኮይኑ፣ ቀጻሊ ከኣ እንድሕር ኮይኑ፣ ምስ ኩሉ ሰብ እንድሕር ከኣ ኮይኑ፣ ማለት ማንም ሰብ እንድሕር ዘይብልካ ኣብ ጥቓኻ ትራኸቦ ወይ ብቴሌፎን፣ እዚ ሓደገኛ እዩ ማለት እዩ። ምስ ግዜ ጽምዋ ከማን ንባዕሉ ዓቢ ጸገም ጽልዋ ክገብረልካ ክእል እዩ ማለት እዩ። ስለዚ ሓደ እቲ ሰብና ከማን ኣብ ከምኡ ክርድኣና ኣለዎ። እንታይ ከኣ ዝተብሂለ ኣብ ገሊኡ ቪድዮታት ዝሰምዖ ከም ምኽሪ ማለት እንድዩ። ድሕሪ ክንደይ እንድሕር መጺንስ ኣነ ይደልዮን እየ። ከምዚ ምሻለኩም እዚ ኣብ ካልእ እቲ ክርድኣና ኣለዎ። ግን ከምዚ እቲ ሰብ ሳምታይምስ ክርሕቕ ኣለዎ መታ ንነብሱ ክረኽባ ከዓኒ። ስለዚ ነቲ ሰብ እንድሕር ጠፊእና መሊሱ ከዓ ተመሊሱስ ብጌጋ ርድኢት ክርድኣና የብሉን። ከምዚ ስለ ገለ ዘድልዮ ገለ ኣይኮነን። ተረዲእኹምኒ? ኩሉ ግዜ ከምኡ ኣይኮነን። ኤኒወይ ሰብ ከዓ ሓንሳ ሓንሳ ናቱ ግዜ የድልዮ እዩ ክንብል ኣለና። ተረዲእኹምኒ? ወይ ሰባት ይቕየሙልካ ኣባና። ሕጂ ብዙሕ ግዜ ኣስተብሂለ ኣይርድኡኻን። So it's not okay። ሰብ ነናቱ ክስታይ ኣለዎ፣ ሰኸም ኣለዎ። ስለዚ እንድሕር ዓርክኻ ጠፊእካ ድሕሪ ክንደይ ከዓ ደሃይ ገይርልካ፣ ቅድሚ ሕጂ ከዓ እስኻ ትስእኖ ነርካ፣ ምምላሽ ኣቢካ፣ እስኻ ከዓኒ ሕጂ ከዓ ኣይምልሸሉን እየ ክትብል የብልካን። እዚ ከዓ፣ I don't know፣ so it's not good። ብሓፂሩ እቲ ልብኻ ብሓንሳብ ዘሎ፣ ክሳብ ብሓንሳብ ዘሎ ስኒ ኣገዳሲ ይኮነን። ከማን መዓልታዊ ዲኻ ትራኸብ፣ ክልተ ግዜ ዲኻ ኣብ ዓመት ትራኸብ በሃሊት እየ ኣነ፣ ወይ ድሕሪ 2 ዓመት ዲኻ ትራኸብ። ሳምታይምስ ከምኡ ኣሎ እቲ ግዜ። እዚ ከዓ ክርድኣና ኣሎ። ፕርከ ኣብ ገሊኡ ምኽሪ ቪድዮታት ክሰምዕ ከለኹ እዚ ጌጋ ርድኢት እዩ። ዋይ፣ እሞ ድሕሪ ክሪስማስ እንድሕር ፅሒፍልካ፣ እስከ እዚኣ ፅብቕቲ ኣጋጣሚኣ ካብ ኩሉ ሰብ ጠፊአ ነይረስ ሕጂ ከዓ ነብቲ ህዝበይ ክሓተሉ ክትብል ከለኻ it's okay። So anyway እዚኣ፣ ኣብ ገሊኡ ቪድዮ ስለ ዝረኣኽዋ መሊሰ ብናተይ ናተይ ክነግረኩም ይደሊ ኣተሓሳስባይ ማለት እዩ። So ከምኡ ከዓ እቲ ሰልፍ ዲስትራክቲቭ ጠባይ ከዓ ክህልወካ ክእል እዩ። ትራውማ እንድሕር ኣለካ ወላ ሓደ ዘይግድሸካ ብዛዕባ ጥዕናኻ፣ ብዛዕባ ዝኾነ ነገር ብዙሕ ዘይትግደሰሉ፣ ብርከ ሞራልካ ወዲቑ ስለ ዘሎ ዲስትራክቲቭ ኣዞ ንነብስኻ ስኒ ከምቲ ዝግባኣ ኣይትምግባን፣ ኣይትጥንቀቐላን፣ ኣይትግደሰላን። So ከምኡ ከዓ ብሰንኪ ከምኡ ከዓ፣ ካብ ዓቐን ንላዕሊ ዘይጠቅም ንነብስኻ ትምገብ ማለት እዩ። ወይ ትሰቲ ኣልኮሆል ድዩ ወይ ዝኾነ ካልእ ከዓኒ ድራግ ድዩ ገለ ካብ ዓቐን ንላዕሊ ትወስድ ማለት እዩ። እዚ ከዓ ነቲ ስቓይ ዘለካ ክተደቅሶ ኢልካ ኢኻ። ብዙሕ ግዜ ግን ኣይርድኣናን እዩ። ከምዚ ዕውልና ገለ ይመስለና፣ ዕውልና ግን ኣይኮነን። ብርከ ብዙሕ ግዜ እዚኦም ከምኦም ሰባት ስቓይ ኣብ ውሽጦም ስለ ዘሎ ዝኾነ ነገር ንዕኡ ዘረጋግኦ ይደልዩ ማለት እዩ። ርግኣት፣ ኮፒንግ ሜካኒዝም ይበሃል። እዚ ከዓ እንታይ እዩ? ብምንታይ ገይረ እቲ ስቓይ ዘለኒስ ከደቅሶ ይኽእል ወይ ከደንዝዞ ይኽእል? ናብ ኣልኮሆል ይኸዱ ወይ ዝኾነ ካልእ ሽጋራ ድዩ ወይ እንታይ ዝበሃል፣ ድራግ ማለት እዩ። እዚ ከዓ፣ ኣብ ብዙሕ ሰብ ዝረኣይ ማለት እዩ። ግን ኩሉ ሰብ ዝሰቲ ከዓኒ ከቢድ ትራውማ ኣለዎ ማለት ከዓ ኣይኮነን እያ። እዚ ማለት ከዓ ኣይኮነ ኩሉ ግዜ ኣዛዊርና ክንሪኦ ኣለና። ግን ብሓፈሻዊ፣ ከምኡ ጠባያት ብዝያዳ ኣብ ትራውማ ዘለዎም ሰባት ትርኢ ማለት እዩ። ኤንድ እቲ ሓደገኛ ግን ብሕልፊ እቲ ኣብ ሓንጎልካ ዝሰርሕ ከም በዓል እዚ፣ ቆፅሊ ኣብ ካልእ ቪድዮታት ገሊፀዮ ኣለኹ። ብዙሕ ክልተ ሰለስተ ቪድዮ ሰሪሐ ኣለኹ ብዛዕባ ከምኡ ረኣይዎ። ኣገዳሲ ከማን ቆለውዕ ዘለኩም ኣብዚ ዓዲ ስለ ብንእሽቶኦም ከማን ዝህብዎም ወይ ዝሓትዎም ኣብ ደገ ማለት እዩ። ሶ እዚ እቲ ሓደገኛ ከዓ ትራውማ እንድሕር ኣለካ መስተ ሰቲኻ ከዓ ብዙሕ ግዜ ሞር እዩ ኣብ ሓንጎልካ ዝሰርሕ። ዝገደደ እዩ፣ ዝገደደ እዩ። ንዓኻ ዘዝሕለካ ገለ ይመስለካ፣ ግን እምበሺ ዝገደደ እዩ ከማን ነቲ ሓንጎልካ ዘበላሽዎ። ከማን እቲ ፍላሽባክ ከማን ከግድዶ ይኽእል እዩ። እቲ ጭንቀት ኣብ ነብስኻ ዘሎ መሊሱ ከባዝሖ ይኽእል እዩ። ሕጂ ብዙሕ ግዜ እንታይ ንርኢ ኣብ ከምኦም ሰባት ብብዝሒ ይሰትዩ፣ ካብ ዓቐን ንላዕሊ ይሰትዩ። ኣወዳት ድዮም ኣዋልድ ድዮም? ተረዲኹምኒ? እዚ ከዓ ዕዋላ ገለ ስለ ዝኾኑ ይኮኑን፣ እቲ ኩነታት እዩ ከምኡ ዝገብሮ ዘሎ። ተረዲኹምኒ? እቲ ትራውማ ንባዕሉ ዘይምልላይ፣ ስለዚ ከምኡ እንድሕር ኣለኻ ከዓ ንነብስኻ ክትከሳ የብልካን። እዚ ኮይነ፣ ከምዚ ኮይነ ኢልካ ኣብ ክንዲ ትኸሳዕ ትፍትን ክትቕይሮ። ንነብስኻ ከዓ 10 ግዜ ዘይምኽሳስ፣ ክላእ ኣነ ደኣ ከምዚ እንዴ፣ ክላእ ኣነ ደኣ ድርባይ እንዴ፣ ክላእ ኣነ ነዚ ኢለ ድየ ተሰዲደ ኢልካ ከማን እቲ ክሲ ንባዕሉ ዳውን እዩ ዝገብረካ። ኦፍ ኮርስ ካልእ ኩሉ ሰብ፣ ፐርፌክት ኣይኮነን ክትብል ኣለካ። Nobody is perfect። ሕጂ ሎሚ ዝተጋግኻ ጽባሕ ከም ትእርማ ትፍትን፣ ትፍትን። ቁሩብ ቅያር እንድሕር ጌርካ ከዓ ንነብስኻ ክትንእዳ ክትፍትን ኣለካ። ከምዚ ሳምታይምስ ኣነ እንታይ ዝተብሂለ ኣብ ናትና እቲ ኣተዓባብያ እዩ ከማን መስለኒ፣ ብጣዕሚ ሃርድ ኢና ንነብስና። ከምዚ ንነብስና ኣይንንእድን ኢና፣ ኣጆኺ ኣይንብልን ኢና። ኩሉ ግዜ ኔጋቲቭ ኢና፣ ነናእሳ። ከምዚ ምሽ ኣለኩም፣ ከምዚ እቲ ነብስኻ ስኒ ባዕልኻ ከማን እኳ ከም ዝመገብካዮ እዩ። ተረዲእኩምኒ? ከምዚ ነውሪ ዓይነት እዩ ከኣ ንነብስኻ ምፍታው። ከምዚ እንድሕር ነብስኻ ኦ፣ እዚ ደኣ ፈታዊ ነብሱ እንድዩ ገለገለ ትበሃል። ከምዚ ጸርፊ ዓይነት። ናይ ፈታዊ ነብሲ ግን ናይ ጥዕና እዩ እኳ። ጽቡቕ እዩ። ነብስኻ ፍተዎ። ቅድም ነብስኻ ፍተዎ፣ ደሓር ንኻልእ ትፈትዎ። ክንድቲ ነብስኻ ከኣ ንኻልእ ክትፈትዎ ትኽእል ሽዑ። ተረዲእኩምኒ? ስለዚ እዚ ንባዕሉ፣ I think፣ እቲ ቁሩብ ኣተዓባብያና ከማን ከምዚ ኮሌክቲቭ ሶሳይቲ ብዙሕ ዝረኣይ ነገር እዩ። ንኻልኦት ክተቀድም፣ ተረዲእኻኒ? ንኻልኦት ኩሉ ግዜ ክተቀድም፣ ያ፣ ነቲ ስድራ ቤት ክተቀድም፣ ንደቅኻ ክተቀድም፣ ንሰብኣይካ ክተቀድም፣ ንስኻ በቃ ሰብኣይካ ከኣ ከምኡ፣ ምሽ ኣለኩም፣ ንስድራ ቤቱ፣ so፣ ስለዚ ስኒ ልዕሊ ዓቕምኻ እንድሕር ኮይኑ፣ ኩሉ ግዜ ሓደገኛ እዩ። ዝኾነ ነገር ልዕሊ ዓቕምኻ ክትገብር ክሳይ ኣይትግበር ብሓጺሩ። ፈትን እምበር ከቢድ እዩ። ኣባና ከማን፣ ማለትስ እዚ ሕጂ ክብለኩም ከለኹ ኣነ ፐርፌክት ማለት ኣይኮንኩን እያ። By the way፣ ኣነ ብዙሕ ጠባያት ናተይ ከማን ይርእዮ እየ። ምሽ ኣለካ ናትካ፣ I don't know፣ እዚ ክብለኩም ከለኹ ብሓፈሻዊ እየ ዝዛረብ፣ ተረዲእኩምኒ? So፣ ስለምንታይ ከኣ ይብለኩም ኣለኹ እዚ? ንኣብነት፣ እዚኦም ካብ ኣዲስ ኣበባ ወይ ካብ ኣፍሪቃ ኣንስቶም ዘምጹ ልዕሊ ዓቕሞም እዮም ኩሉ ዝገብርዎ። ናቶም ሓዲጎም፣ 3፣ 4፣ 5፣ 6፣ 8 ዓመት ናቶም ሓዲጎም ናይ ስድራ ቤቶምን ናይ ሰበይቶምን ይሽፍኑ ኩሉ። እሳቶም ከኣ ኣብቲ ዝተሓተ ሌቭል ንነብሶም ይምግብዋ ማለት እዩ። ተረዲእኩምኒ? ብኹሉ ይቑጥቡ ኣብ ነብሶም። ኣብ ነብሶም ቆጢቦም ንኻልእ ሰብ ይገብሩ፣ ካብ ዓቕሞም ንላዕሊ። እሱ ከኣ እዩ ሓደገኛ። ሽዑኡ እቲ ነገር ወይ እቲ ሓሳባቶም ከምቲ ዝደለይዎ እንድሕር ዘይኮነሎም፣ ምስቲ ከኣ ኣብ ትራውማ ጸኒሖም ኣለዉ፣ ከምዚ ዘረድኣኩም ዘለኹ፣ ኣብ ቀረባ እዮም ሽዑ ክትኮሱ። ተረዲእኩምኒ? እዚ እዩ ከኣ እቲ ሓደገኛ። እቲአን ኣንስቲ ኣብ ኣፍሪቃ ዘለኽን ከማን ክርድኣክን ኣለዎ። ሓደገኛ እዩ። ከምዚ ምስ ፈንጂ ትጻወታ ዘለኽን እዩ። ተረዲእኩምኒ? ተረዲእክናኒ? እንድሕር ናይ ብሓቂ ንሓዳር ኢልኪ ዘይደለኽዮ፣ ኣይደልየካን ክትብልዮ ሕሸኪ። ኣብዚ መጺኺ ሽዑኡ እንቋዕ እተኻኒ ኢልኪ፣ እንድሕር ክትሽንድሕዮ ፈቲንኪ፣ እቲ ንሪኦ ዘለና እዩ ዝፍጸም። ተረዲእኩምኒ? ስለዚ ክርድኣና ኣለዎ። ኣነ ሕጂ ኤክስኪውዝ ኣይገብርን እየ ዘለኹ። እቲአን ኣንስቲ ከኣ ገሌኽን ብጌጋ ይርድኣክን። ኤክስኪውዝ ኣይገብርን እየ። ማንም ሰብ ነቲ ካልእ ሰብ ክቐትሎ ኣይፍቀደሉን እዩ። ክቐትሎ የብሉን። ግን ናይ ጥዕና ብንጹር ሓንጎሉ ኣይኮነን ዝገብሮ ዘሎ። እዚ ክርድኣና ኣለዎ። ኣብ ሓደ ታንል እዩ ዘሎ። ተረዲእኩምኒ? ከምዚ ኣብ ሓደ ጸልማት ቦታ እዩ ዘሎ። ፈትዮም ድዮም ነብሶም ዝጎድኡ ዘለዉ? ፈትዮም ድዮም? ኣብ ገሊኦም ነብሶም ይጎድኡ፣ ኣብ ገሊኦም ከኣ ሰበይቶምን ነብሶምን ይጎድኡ ኣለዉ። ተረዲእኩም? ናይ ጥዕና ከም ዘይኮነ ክርድኣና ኣለዎ። ፐርከ ገሊኤን ኣንስቲ ኣብዚ ዲስካስ ክገብራ ከለዋ ዘይርድኣኒ፣ እቲ ምኽንያት ኣገዳሲ ኣይኮነን ይብላ። ምኽንያት የብሉን ንኸምኡ ክትገብር። እወ፣ ምኽንያት የብሉን ንሰብ ክትቀትል፣ ሓቅኺ። ግን ፈሊጡ ኣይኮነን ዝገብሮ ዘሎ። He is out of mind፣ ማለተይስ ምስ ሓንጎሉ የለን፣ ምስ ሓንጎሉ የለን። You know፣ so፣ ስለዚ ስኒ፣ እቲ ብኸምኡ ከኣ ኩሉ ግዜ ኣነ እንታይ እየ ዝብል፣ እቲ ጠንቂ ክነፈውሶ ኣለና ወይ እቲ ጠንቂ ክንደልዮ ኣለና። እቲ ጠንቂ ከኣ እቲ ትራውማ እዩ ሓደ። ካልኣይ ነገር ከኣ ብዙሕ ጌጋ ርድኢት፣ ብዙሕ ጌጋ ርድኢት። እንታይ ኣለዎ ድዩ እንድሕር እቲ ንደኣነ ኣብኡ ክሽንድሖ ይኽእል እየ። ከምኡ ካብ መጀመርያ ከምኡ ኢላ ፕላን እንድሕር ገይራ፣ of course ገለ ክፍጸም እዩ። ተረዲእኩምኒ? So፣ ቀሊል ኣይኮነን። ተረዲእኩምኒ? So፣ እዚ ክብለክን ከለኹ፣ ኣነ ንማንም ደጊፈ ገለ ኣይኮንኩን። ኣብዚ ኸኣ ጌጋ ርድኢት ኣለና። ከምዚ እንድሕር ባላንስ ተዛሪብካ ኸኣ ኣንጻር ኣንስቲ ዝኾንካ ይብሉኻ። So፣ እሱ ኣይኮነን እቲ መልእኽቲ ሕጂ። እቲ መልእኽቲ እንታይ እዩ? ኩላትና ኮሌክቲቭሊ፣ ሓላፍነት ናይ ኩላትና እዩ እዚ። እንድሕር ከምዚኢታት ኣለሊና ነቲ ሰብ ሞር ክንሰምዖ፣ ክንረድኦ፣ ሓገዝ ክደሊ ክንሕግዞ። በርከት እቲኦም ሰባት ሓደ ትራውማ ከም ዘለዎ ኣይፈልጥን እዩ። ካልኣይ ነገር ኣበይ ሓገዝ ክሓትት ኣይፈልጥን እዩ። ናበይ ክኸይድ እየ፣ መርፍእ ክወግኡኒ እዮም፣ ከኒና ክህቡኒ እዮም ኢሉ ጥራይ ይፈርሕ። ግን ብዙሕ ዓይነት ቴራፒ ከም ዘሎ ነቲ ሰብ ክነመኽሮ ኣለና። ናይ ዘረባ ኣሎ፣ ናይ ገለ ብዙሕ ኣሎ። ሶ ከከም ዕድልካ ከዓ ካብ ዓዲ ናብ ዓዲ ከማን ይፈላለዩ። ግን ባዕልኻ ከፊልካ ትረኽቦ ቴራፒ ከማን ኣሎ። እዚኣ ሓፍትና ናይ TCM ዝተምሃረት ንኹላትኩም መሊሰ ክነግረኩም፣ ናብኣ ኺዱ። ተበርህ ወልደ ኢልኩም ኣብቲ ኢንተርኔት ክትረኽቦ ትኽእሉ ኢኹም። ኦፍንባኽ ማለት እያ፣ ጥቓ ፍራንክፉርት። ቆለውዕ እንድሕር ኣለኩም፣ ADHS ዘለዎም ድዩ ወይ ዝኾነ ነገር ናይ ጠባይ ቅያር፣ ቆለውዕ ከማን ብዙሕ እያ ትሕግዝ፣ ንፍዕቲ እያ፣ ንዓበይቲ ከምኡ። ሶ ኣብኡ ኺዱ። ሽዑ እሳ ከማን ዝሕግዘኩም ባህላዊ መድሃኒት ክትህበኩም ትኽእል እያ። እዚ ቆጽሊ ማለት እዩ። ኣዲክሽን ዘይሕዘካ፣ እንታይ ዝበሃል፣ እዚ ወልፊ ዘይገብረልካ፣ እሱ ንድቃስካ ጽቡቕ ድዩ ገለ፣ እቲ ናተይ ቪድዮ ክትርእይዎ ትኽእሉ ኢኹም። ኣብኡ ከማን ብዙሕ ኢለ ኣለኹ፣ ክሕግዘካ ዝኽእል ብቐሊሉ ክትገዝኦ ትኽእል። ንኣብነት ራይኪ ትበሃል፣ እዚ ናይ ቻይና፣ ናይ ቻይና ክብል ከለኹ ናይ ባህላዊ እዩ። እቲ ገዛ ትገዝእዎ ግን ብጣዕሚ ኳሊቲ፣ ሃይ ኳሊቲ ዘለዎም ፕሮዳክት እዩ። ኣብቲ ባዮ ናተይ ኣላ ቫይታሚን ትብል፣ ኣብኡ ከዓ ብዙሕ ኣሎ። ካልእ እንድሕር ሕቶ ኣለኩም ኣብ ታሕቲ ሕደጉለይ። ቫይታሚን D ከማን ኣብኡ እየ ኣዚዘ፣ ብጣዕሚ ጽቡቕ እቲ ኳሊቲ፣ ፈትሽዎ ኢኹም ክብለኩም ይደሊ። ደሓን ኣብኡ እቲ ቪድዮታት ረኣይዎ። ካልእ ከዓ ብዝያዳ TCM ቪድዮ ሰሪሐ ኣለኹ፣ ናይ ድራግ ቪድዮ ሰሪሐ፣ ናይ ብዙሕ ቪድዮ። ሶ ከምኡ ከዓ ድቃስ፣ ናይ ድቃስካ ከም ቀደሙ ኣይኮነን። እንታይ እዩ፣ ቀጻሊ ናትካ ድቃስ ጽቡቕ ኣይኮነን። ቀጻሊ ሓንሳብ ድቃስ ይኣብየካ፣ ሓንሳብ ብዙሕ ትድቅስ፣ ሓንሳብ እቲ ድቃስ ደቂስካ ከለኻ ግን ሬስትለስ ትኸውን፣ ከምዚ ትጋላበጥ ወይ ከምዚ ሩፍታ ዘይብሉ ድቃስ፣ ከቢድ ሕልሚ ዘለዎ፣ ወይ 10 ግዜ ናይ ምሸት ለይቲ ምድሪ ሰንቢድካ፣ ከምኡ ምሻለኩም እቲ ድቃስካስ ከምቲ ዝግብኦ ኣይኮነን። ሓንሳብ ኬድካ ቁሩብ ጸኒሕካ ብኡ ጌርካ ደቂስካ ንኮ ትትስኣሉ ግዜ ነገር ኣይኮነን ማለት እያ። ከምኡ ግን ከኣኒ ኣብ ነብስኻ ከዓ ማኒፌስት ክገብር ይኽእል እዩ። ኣብ ነብስኻ ማኒፌስት ክገብር ይኽእል እዩ ክብለኩም ከለኹም፣ እዚ 10 ግዜ ርእስኻ ይሕመካ፣ ግን ኣብ እንዳ ሓኪም እንድሕር ኬድካ ጥዑይ ኣለኻ ይብሉኻ። ከምኡ ከዓ እቲ ማስል ናትካ፣ እቲ ጅማታት ናትካ ከዓኒ ይሕመካ። ስለምንታይ? እዚ ከዓ ምኽንያት ኣለዎ። ባይ ዘ ወይ፣ ከምኡ መዓንጣኻ ይሕመካ። And ብዘይ እቲ ናብ ሕክምና እንድሕር ኬድካ ግን ወላ ሓደ ጽቡቕ ኣለኻ እዮም ዝብሉኻ። እቲ ማስል ናትካ ጽቡቕ፣ ሕቖኻ ዝሕመካ ግዜ ኣሎ። እዚ ከዓ ፕሲኮሶማቲሽ ኤርክራንኩንግን ይበሃል። ፕሲኮሶማቲሽ ማለት ከዓ ኣብ ሓንጎልካ እቲ ጠንቂ ግን ኣብ ነብስኻ ከዓ ይስምዓካ ኣሎ። ፕርከ እቲ ሓንጎልናን ነብስናን ሓደ እዩ፣ ብሓንሳብ ዝተኣሳሰረ እዩ። ባዲ፣ ማይንድ ኤንድ ሶል ዝበሃል ኣሎ። እዚ ናይ TCM ኣነ ከዓ ብኸምኡ እየ ዝፈትዎ። ናይ TCM ናይ ቻይኒስ ወይ እዚኦም ናይ ህንዲ እቲ እግርኻ ጥራይ ኣይኮኑን ዝፍትሹ እንድሕር ሓሚምካ፣ ወይ ሕቖኻ ጥራይ ኣይኮኑን፣ ዓይንኻ ጥራይ ኣይኮኑን ዝፍትሹ እንድሕር ዓይንኻ ሓሚምካ ወይ ሕቖኻ፣ ኩሉ ብሓፈሻዊ ኩሉ ነብስኻ እዮም ዝፍትሽዎ። ፕርከ ብሓንሳብ ዝተኣሳሰረ እዩ። ተረዲእኹምኒ? ሶ እቲ ሕቖኻ ክሕመካ ከሎ ካብቲ ጭንቀት ናትካ ዝተለዓለ ክኸውን ይኽእል እዩ። ብዙሕ ግዜ እዚ ኢታት ሕጂ ሓካይም ናይ ጸዓዱ ቀልጢፎም ኣይረኽብዎን እዮም። እስኻ ጽቡቕ ኣለኻ ጥራይ እዮም ዝብሉኻ፣ ጽቡቕ ኣለኻ እዮም ዝብሉኻ። ድሕሪ እስኻ ኢኻ ዳርጋ ባዕልኻ ክትሓስብ ዘለካ፣ እንታይ እዩ ሓንጎለይ ዝርብሸኒ ዘሎ? ተረዲእኩምኒ? ኣብ ትግርኛ ከማን ኣብቲ ቃላት ይበሃል እዩ፣ ውይ እሳ ደኣ ጠሊማትኒ እንድያ፣ ሕቖይ ሰቢራትኒ እንድያ፣ ገለገለ ይበሃል ምሽ? ሕቖይ ሰቢራትኒ ክንብል ከለና ግን ሕቖኡ ሰብ ተሰቢሩ ኣሎ ማለት ኣይኮነን፣ ግን ክሳብ ሕቖኡ ከምኡ ተሰሚዕዎ። እቲ ኣብቲ ቃላት ከማን ኣሎ፣ ኣብ ጀርመን ከማን ከምኡ ኢታት ኣሎ። ተረዲእኩምኒ? እቲ ተግባር ስኒ ክሳብ ሕቖኡ ዝስበር ተሰሚዕዎ ከምኡ ማለት እዩ። እዚ ከዓ ፕሲኮሶማቲሽ ይረኣዩ ከዓኒ። ብዙሕ ግዜ ዝተጠለመ ሰብ ሕቖኡ ይሕሞ፣ ይገርመኩም። ንኣብነት እያ ብዙሕ ነገር ወይ ዲስኣፖይንትድ ዝኾነ ካልእ ትጽቢት ዝነበሮ ካልእ ዝጸንሖ ዝሰንበደ ከምኡ ኣብ ሕቖኻ። ሕጂ ስለምንታይ ኣብ ዮጋ ገለ ከማን ተምሃርኩ፣ እዚ ኣብ ታሕቲ ልዕሊ መዓኮርካ ኣብኡ እንድሕር ጠዊቕካ ኣብኡ ሕጂ ኩሉ ግዜ ብብዝሒ እንድሕር ይሕመካ ኣሎ እንድሕር ጠዊቕካዮ ወይ ከምዚ ካልእ መዓልቲ ቪድዮ ክርእየኩም ኣለኒ፣ I don't know፣ ከምዚ እንድሕር ያ ኣብ መሬት ኣለኻ ከምዚ ትሰግድ ዘለኻ ዓይነት እንድሕር ኣለኻ፣ ሽዑ ኣብ ታሕቲ እንድሕር ጠዊቕካዮ ይርድኣካ እዩ። ኣብኡ እዩ ዝእከብ እቲ ስትረስ ናይ ሰብ። ብዙሕ ግዜ ኣብኡ እዩ ዝእከብ እዩ ዝበሃል። ኣብ ዮጋ ንኣብነት ኣብ ናይ ህንዲ እያ ዘርእዩና ዘማሃሩና ማለት እዩ። እዚ ሕጂ እንታይ ክብለኩም ደልየ፣ እቲ ብኸምኡ ከዓኒ እቲ ኣመጋግባና ወሳኒ እዩ ዝብል ኩሉ ግዜ። መግቢ ዝሃብካዮ ነብስኻ እንድሕር ናይ ስቃጥላ፣ ናይ ዕሹግ ነገር፣ ናይ ዘይከውን፣ ናይ ኬባብ፣ ናይ ዘይቲ፣ ናይ ደገ፣ ናይ ሬድ ቡል፣ ናይ በቃ ዘይከውን እንድሕር ኮይኑ፣ ኮካ ኮላ ገለ ሽኮር መዓት ዝበል ትሰቲ ኮይንካ፣ ምስኡ ኣልኮሆል ገለ፣ ኦፍ ኮርስ ሓንጎልካ ጽቡቕ የለን። ብርከ body and mind is connected፣ ብሓንሳብ እዩ። ተረዲኹምኒ? ኣብ ላቲኑም ከማን ኣላ፣ ጽሒፈ ኣለኹ። ኣብቲ ሓንቲ ኣርእስቲ ላትኩም ኣብቲ ፖስት ዝበልክዋ፣ ብላቲን ጽሒፈያ ፈሊጠ፣ በርከ ፍልጥቲ ክስታያ ምስላ ኣብ ሓደ ጥዕና ዘለዎ ኣካል እዩ ጥዑይ ሓንጎል ዘሎ። ብላቲን ኣላትኩም ኣብኡ፣ ከምኡ እያ ትብል ማለት እዩ። ኣብ ሓደ ጥዕና ዘለዎ ኣካል ጥራይ እዩ ጥዑይ ሓንጎል ክነብር ዝኽእል። ሓንጎል እዚ ጥዕና እንድሕር ጽቡቕ ነብስኻ እንድሕር ዘይትምግባ ኮይንካ፣ ሓንጎልካ ከማን ክርበሽ እዩ። ብርከ ኦሜጋ ድራይ ንሓንጎልካ ኣገዳሲ እዩ። ኦሜጋ ድራይ ትበልዕ ዲኻ? ኣብ ቫልኑት ዘሎ፣ ኣብ ዓሳ ዘሎ፣ ኣብ እንጣጢዕ ዘሎ ትበልዖ ዲኻ? ውሑድ ኢና ንበልዕ ንሕና። ሓንጎልካ ኣገዳሲ እዩ። ቫይታሚን ዲ ድራይ ትወስድ ዲኻ? ኣይትወስድን ኢኻ መብዛሕትኻ። ኣይትከታተሎን ኢኻ። ወይ ስሕት ኢልካ ትወስድ ትኸውን። ኣብዚ ቀረባ ግዜ ጀሚርካዮ ትኸውን። ኣገዳሲ እዩ ንሓንጎልና። ሕጂ እዚኢታት ኦፍ ኮርስ ኣገዳሲ እዩ። ቀጠልያ መግቢ ትበልዕ ዲኻ? እዚ ክሎሮፊል ዘለዎ ኩሉ በዓል ሕምልቲ ትበልዕ ዲኻ ኣብዚ ዓዲ? ኣይትበልዕን ኢኻ። ባስታ፣ ሃምበርገር፣ ሩዝ ኢና ንበልዕ። ምስኡ ከዓኒ ስጎ ድዩ ገለመለ። እዚ it's not enough፣ ኣገዳሲ እዩ ግን። ተረዲኹምኒ? ቫይታሚን ሲ፣ ሲንክ ኣለካ ዶ እኹል? ብጣዕሚ ኣገዳሲ እዩ። ሕጂ ሓደ ሓውና ብኣምሆይ መስኪርለይ ኣብ ሓደ ላይቭ ከማን ኣሎ ብዘ ዝሰቐልክዎ። ጭራሽ ቫይታሚን ዘይብሉ ኣብ ነብሱ ኣብ ጀርመን እንዳተቐመጠ። ስለምንታይ? እቲ ላይፍ ስታይል ናትና እኹል ስለ ዘይኮነ። ኣብ ሃብታም ዓዲ ከሎስ መዓት ቫይታሚን ኣብ ኩሉ ከሎስ የብሉን። ብኸምኡ እቲ ኣናተይ ኣዚዝዋ ካብኣ ምስ ኣዘዘ፣ እዚ ካብኦም እንድሕር ኣዚዝኩም ካብቲ ዝበልኩኹም፣ ባይ ዘ ወይ፣ 50 ኦይሮ፣ ብ50 ኦይሮ እንድሕር ኣዚዝካ ናይ 30 ኦይሮ ህያብ ይህቡኻ መጀመርያ ግዜ ዝኣዘዝካሎ። እሱ ከዓ ሓጊዝኒ ኢልኒ። እቲ ቫይታሚን ብጣዕሚ ጽቡቕ እዩ። ሳን፣ ረኣይዋ እቲኣ ድኳን ፍልጥቲ እያ፣ ኩሉ ግዜ ዝተሸለመት እያ። ኣነ ብዝኾነ ክህበኩም ከለኹ ተጠንቂቐ እየ ዝህበኩም፣ ብርከ ይፈልጥ እየ ኣብ ኢንተርኔት መዓት እዩ ዝሽየጥ ዘሎ። ናይዚኦም ድኳን ግን ኩሉ ግዜ ሪሊ ኳሊቲ ዘለዎ እዩ፣ ድማ ክንደይ ሻብ ዝተሸለሙ ገዛ እዮም እያ። ክብር ዝበሉ እዮም ግን፣ ባድ ከምዚ ዝብለኩም ዘለኹም ናይ 50 ቅርሺ ገለ ኣዝዝ፣ ናይ 30 ቅርሺ ህያብ ክመጻካ እዩ። ቫይታሚን እሳ ከማን ውሰዳ። ሕጂ ኣስተብሂልኩም ዶኒ ኣሕዋተይ? ናይ ቫይታሚን ዲ ጥራይ ኩሉ ግዜ እንድየ ዘጽምመኩም፣ ኣገዳሲ ስለ ዝብሎ ኩሉ ግዜ እዚ ኣገዳሲታት ክደግሞ ኣለኒ ኩሉ ስለ ዘይትርእይዎ። ሕጂ እሱ ኣስተብሂልኩም ዶ? መብዛሕትኡ ግዜ ስለምንታይ ብዙሕ ሓደጋታት ናይ ነብሲ ምቕታል ገለመለ ኣብ ከምዚ ኣዋርሕ ኢና ንሰምዕ እኳ፣ ጸሓይ ክትወጽእ ኮላ ክትጅምር ኮላ። Do you know why? ስለምንታይ? ኣብቲ ግዜ እቲ ዝተሓተ ቫይታሚን ዲ እዩ ዘለካ። ብርከ ሙሉእ ክረምቲ ጭራሽ ጸሓይ ኣይረኸብናን። ከምዚ ካብ ወርሒ 2፣ 3፣ 4፣ 5፣ ካብኡ ክሳብ 5 ብብዝሒ ክፉእ ነገር ትሰማዕ ብዙሕ ግዜ። ተረዲእኩምኒ? ኩሉ ከማን ኣብ ኢንተርኔት ኣይንሰምዖን ኢና ኣሕዋተይ። ትፈልጡ ዶኒ? ኣብቲ ክረምቲ ኤኒወይ ሶቪዞ ወርሒ 10 ወስ 11 ከም ገለ ኣዋርሕን ሽዑ ከማን ብዙሕ የጋጥም እዩ። ብርከ ካብ ሓጋይ ናብ ጸልማት ንኸደሉን ኣብቲ ክሪስማስ ግዜ ከማን ኣሎ ንሰምዖ። እቲ ብብዝሒ ዝስማዕ ኸዓ ኣብ ጸዓዱ ከማን ባይ ዘ ወይ ኣብ ከምዚ ግዜ እዩ ይገርመኩም። እቲ ስለምንታይ እቲ ቫይታሚን ዲ ኣብኡ እዩ ዝተሓተ። ብርከ ክንደይ ኣዋርሕ ጸሓይ ዝበሃል ኣይረኣኻን። ተረዲኹምኒ? እዚ ንባዕሉ ድማ ጸሓይ እንድሕር ኣሎ ኸዓ ካብ ጸሓይ ንሕባእ ሰባት ኢና ኸዓ ንሕና ኸዓ ባይ ዘ ወይ፣ ወይ ንሽፈን ከይንጽልም ዶ ገለ ዶ፣ እዚ ሳን ብሎካ ዶ ገለ ዶ። ባይ ዘ ወይ ናይ ሳን ብሎካ ንበይኑ ቪድዮ ክገብረልኩም እየ። ኣብኡ ከማን ጌጋ ርድኢት ኣለና። ሳን ብሎካ ወይ ድማ ባዕልኹም ሪሰርች ግበሩ። ካብ ዘዘከርክዎ ሳን ብሎካ ኣነ ኣይወስድን እየ ባይ ዘ ወይ፣ ግን ኦፍ ኮርስ ኣብቲ ብርቱዕ ጸሓይ ከዓ ዘይምኽያድ ኣሎ። መኣስ እዩ እቲ ሰዓታት እዩ ወሳኒ፣ መኣስ ኢኻ ጸሓይ ትኸይድ። ኦኬ፣ እዚ ሳን ብሎካ ንባዕሉ ሕማም እዩ ይሕዋተይ። ካብ ሳን ብሎካ ዝመጽእ ክንደይ ሕማማት ናይ ካንሰር ቆርበት ኣብ ጻዕዱ ብብዝሒ ይረኣይ ኣሎ። ኣባና እኳ ከምኡታት ደሓን እዩ፣ ፐርከ ንባዕልና ሳን ብሎክ ኣለና። እቲ ቆርበትና ንባዕሉ እኹል እዩ። እዚ 10 ግዜ ከምዚ ውሰዳ፣ ከምዚ ፍጠራ ዝብልኹም ቪድዮታት ኩሉ ኣይትእመንኦ ወይ ኣይትእመንዎ ፕሊስ። ፐርከ ኣሽሓት ሂብክን ሳን ብሎካ ናይ መንሽሙዶ ናይ ዝዶ ጽቡቕ ትብሉ። ኦኬ፣ እሞ ሪሰርች ከኣ ረኣያ። ቅድሚ ከምኡ ኢልክን ምምጻኽን ከኣ እቲአን ከምኡ 10 ግዜ ናይ ካልኦት ሬክላም ትገብራ ዘይተኸፈልክን፣ ፈትሽኦ ከኣ በጃኽን ናብ እቲ ሕብረተሰብ ከየምጻኽን። ሳን ብሎካ ንዓና ኣየድልየናን እዩ ኣሕዋተይ። ግን ኦፍ ኮርስ ኣብቲ ከም ጻዕዱ ከኣ በጣይ ንብል ኒና ኣብ ጸሓይ እኳ ንሕና። ግን ኣብ እቲ ሰዓታት እዩ ወሳኒ። መዓስ እያ ጸሓይ ዘይትጎድኣካ፣ መዓስ እያ ትጎድኣካ? You know፣ እንድሕር ኣብቲ ትጎድኣካ ኮይና ከኣ ብኽዳን ክትሽፈን ኣለካ እምበር ሳን ብሎካ ዝገደደ እዩ፣ ሕማማት እዩ ዘምጸልካ። እዚ ከኣ ኣብ እግሪ መገደይ ክነግረኩም፣ በርኪ ኩሉ ግዜ ቪድዮ ክሰርሕ ይብል ግን ይበዝሓኒ ከኣ ኮይኑ እቲ ኣርእስትታት። ኤኒወይ፣ ግን ከካፍለኩም ከኣ ይደሊ። ሕጂ የሕዋተይ፣ ኣነ እንታይ እየ ዝደሊ መሲልኩም? እዚ ኩሉ ምልክት ኣስተብሂልካሉ ዶ ትፈልጥ? ሓደ። ካልኣይ ነገር ከኣ፣ እንታይ ትገብር ኣለኻ? ትሕግዞ ዶ ኣለኻ ነብስኻ? ሳውና ኺዱ። ሳውና ብጣዕሚ ንዓይ፣ ኣነ ንዓይ ይሰማማዕኒ፣ ንኹሉ ሰብ ኣይሰማማዕን እዩ፣ ባይ ዘ ወይ። ግን ዝተፈላለየ ሳውና ኣሎ። ኤክስትራ ናይ ሳውና ቪድዮ ሰሪሐልኩም ኣለኹ የሕዋተይ። እሱ ፈትሽዎ ኢኹም። እሺ፣ ካልእ እንታይ ክብለኩም ደልየ? እንታይ ይመስለኩም? እንታይ ትሓስቡ? ከመይ ጌርና እዚ ነገር ጠጠው ክነብሎ ንኽእል? እስከ በጃኹም ኣብ ካልእ ቪድዮ ሓቲተኩም፣ ሕጂ ከኣ ይሓተኩም ኣለኹ። ኣነ ሓሳባት ኣለኒ። ኮሌክቲቭ ሂሊንግ ክንገብር ኣለና ይብል ኣነ ማለት እዩ። ኮሌክቲቭ ሂሊንግ ማለት ከኣ ነንድሕድና እቲ ኣፍልጦ ክንነግር ኣለና፣ ሼር ክንብሎ ኣለና። እዚ ናተይ ቪድዮ ጥራይ ዘይኮነ ናይ ኩላቶም ከምኡ ዘምጹ ድማ፣ ኣገዳሲ ከምኡ ዘለዎ ሽግር ሰብ ከኣ ደሃዩ ምፍላጥ፣ ምሕታቱ፣ ግዜ ወሲድካ ጽን ኢልካ ምስማዕ፣ ናቱ ሽግር ናብ ካልእ ዘይምውጻእ፣ ምሳኻ ክተርፍ ኣለዎ። ብጣዕሚ፣ ብጣዕሚ ሴንሲቲቭ እዮም ከምኦም ሰባት ከኣኒ፣ ኣገዳሲ እዩ እዚኢታት ትብሎ ኣነ። ብርከ ሳምታይምስ ኣነ ብዙሕ ግዜ ዘጓነፈኒ እቲ ሰብ እቲ ትራውማ ከቢድዎ ዘሎ ትራውማ ምህላው ጥራይ ኣይኮነን። ቀንዲ ከቢድዎ ዘሎ እቲ ኮሚዩኒቲ ዘይምህላው፣ እቲ ምትሕቁቃፍ ዘይምህላው፣ እቲ ፍቕሪ ዘይምህላው፣ እቲ ፋሚሊ ዘይምህላው እሱ ኢታት እዩ ጠንቂ ኮይንና ዘሎ። እቲ ትራውማ ምኽኣልናዮ ነርና በሃሊ እቲ ኣነ። ሞር፣ ኦኬ፣ ኦፍ ኮርስ፣ ኣብ ገሊኦም ፍሉይ ከቢድ ይኸውን፣ ግን ዝያዳ ምኽኣልናዮ ነርና፣ ምደበስናዮ ነርና። እቲ ፍቕሪ ኣብ ሕብረተሰብና ዱልዱልን ጽቡቕን ነይሩ እንተዝኸውን፣ ድማ ኸኣ ከምዚ ምሻለኩም ናይ ብሓቂ ሩፍታ ዘለዎ ሕብረተሰብ እንተዝህልወና። ንሕና ግን ሰብ እንድሕር መጺኡ ተሸጊረ ኢልና ሓደ ንበይንና ኣይንሕዞን ኢና፣ ካልኣይ ብኡ ጌርና ተመሊስና ነናእሶ፣ እዚ ደኣ ከምዚ እንድዩ ነይሩ፣ እዚ ደኣ ከምዚ እንድዩ ኢልካ መሊስካ ተናእሶ፣ ተዘክሮ እንድሕር ሓሊፍዎ ከማን መሊስካ ተዘክሮ ተውርየሉ። And I don't know፣ ከምዚ ቶክሲክ ቢሄቪየር ኣለና ኣሕዋተይ። I don't know ስለምንታይ ኢና ከምኡ ወይ ካብ ምንታይ ዝመጽእ። ተመሊስናስ ንዕኡ ንናእሶ ይገርመኩም። It's not good, you know። So ስኻ ሎሚ ጽቡቕ ኣለኻ፣ ጽባሕ ኣብ ናቱ ቦታ ክትህልው ትኽእል ኢኻ። ሓደ እሱ ጥራይ ዘይኮነ ግን ከኣ፣ ከመይ ጌርና ደኣ ንሞ መፍትሒ ክንረኽበሉ? እንድሕር ባዕልና ከምኡ ንገብሮም ኮይና፣ ነዚኦም ሰባት፣ ነዚኦም ኣሕዋትና ኣብ ሶሻል ሜድያ ዝኸሰርናዮም፣ ብሰንኪ ከምኡ እኳ እዮም ወፂኦም ዝተዛረቡ፣ መሊስካ ተሻድዶም፣ መሊስካ ናቱ ቪድዮ መስሓቕ ትገብሮ። ተረዲኹምኒ? እዚ ከዓ ሓደገኛ ይብሎ ማለት እዩ። እቲ ዩቱበር ንባዕሎም ክጥንቀቁ ኣለዎም በሃሊት እየ። ሴንሲቲቭ ቶፒክ ከምዚ ኢታት፣ ስለምንታይ ኢኻ ከምዚ ጌርካ 10 ግዜ ተምፆ? I don't know። It's really ኣገዳሲ እዩ። እቲ ሶሻል ሜድያ ከመይ ገይሩ ብዛዕባ ከምኡታት ስኒ እንታይ ክንገብር ኣለና? ብርከ በቲ ሓደ ወገን ኣይትዛረቡ፣ ኣብ ደገ ኣይትውፁ ንብሎም። በቲ ሓደ ወገን ከዓኒ ብኡ ገይሮም እንድሕር ከይዶምና ኡይ ንብል፣ ባዕልና ከዓኒ ናቶም ክስታይ ነውፅኦ ኣለና። እዚ ማለት፣ ነብሶም ምስ ጎድኡ፣ ሓዘን ኢልና ከዓ ንልጥፎም ኣለና። ስለዚ ስኒ ከሎ ገና መፂኡ ነጊርና ነይሩ እንተዝኾን ክንሕግዞ ዶ ምስ ሓሸናን? ግን it's not possible ምስ ናትና ሕብረተሰብ ኣይከውን እዩ። ስለምንታይ? መሊሶም እዮም ዘሻድዱኻ። መሊስና ካልእ ነብፅሖ። ስለዚ ስኒ እዚኣ ናይ ሶሻል ሜድያ ኣነ ፍርቂ ፍርቂ እየ ዝሓስብ። ጭራሽ ኣይትምፃእ ሶሻል ሜድያ ኣይብልን እየ። ከምኡ ኣይኮንኩን። በርከ ብዙሕ ከዓ ፅቡቕ ስለ ናትና ጉድለት ስለ ዝኾነ ማለት ስኒ እቲ ጉድለት ንሕና ናትና ባዕልና ክንፍትሾም ይግባኣና። ኣብ ክንዲ እቲ ዝተሸገረ ናባና ኣይትምፃእ ንብሎ፣ ናበይ ደኣ ክኸይድ ደሊኹሞ? ንሕና ኸ ከመይ ጌርና እንታይ ንገብር ኣለና? ንሕና ኢና ገገኛታት ንጋገ ዘለና በሃሊት እየ። እቲ ዝመፃና ኣይኮነን፣ ተሸጊረ ዝበለና ኣይኮነን። ናበይ ደኣ ክኸይድ? ሓገዝ ዓቕሉ ስለ ዝፀበቦ እኳ እዩ ዝመፃና ዘሎ። So ስለዚ ጭራሽ ኣይትምፁ ክብል ኣይትክእልን እየ። እንድሕር ከምኡ መደብ ኣለኩም ግን ዝበለፀ of course ዕቁብ ክኾነልካ ኣብቲ ከባቢኻ ወይ ኣብቲ ክሳይ ኣብቲ ተኣምኖ ሰብ ወይ ሓገዝ ክትሓትት ከዓ ፅቡቕ ይብሎ ኣነ ማለት እዩ። ግን እቲኦም ዝመፃኹም ከማን እኳ ዘሕፍረኩም ነገር የለን። I think it's okay because እንታይ ድዩ ከዓ መሲልኩም፣ እንታይ ዝበሃል ኣሎ ኣብ እንግሊዝ፣ make your mess to a message ዝበሃል ኣሎ ኣብ ፃዓዱ። ናትካ ሜስ፣ ናትካ ክፉእ ህይወት ወይ ክፉእ ጎኒ ናይ ህይወትካ ንሓደ ሜሴጅ ንዓለም ስደዶ፣ ሰብ ከም ዝመሃረሉ ግበሮ ማለት እዩ። ተረዲኹምኒ? ሕጂ ኣለዋ ንኣብነት ኣኽበረት እዚኣ መንእሰይ ሽኮሪና ቆልዓ ኣላ ኣብ ቲክቶክ ሕጂ ፍልጥቲ ዝኾነት ኣብ ዝቐረባ ግዜ ካብ ሆላንድ። እሳ ሕጂ ክንደይ ፅቡቕ ሜሴጅ ኣለዋ። ናታ ህይወት ሰሚዕና፣ ናታ ስቓይ ሰሚዕና ከዓ ክንደይ ሰባት ተማሂሮም ኣለዉ። ክንደይ ሰባት ከዓ ትእክብ ኣላ። ክንደይ ሰባት ኣንደር ኤጅ ዝመፁ ከምኣ ከዓ ኣብኡ መተንፈሲ ረኺቦም። ባዕለይ ዝረኣኽዎ ኣብ ገሊኡ ላይፍ ክትወፅእ ከላ ማለት እዩ። ሎሚ ቅነ እኳ ኣይረኣኽዎን፣ ግን ኣብ ዝቐረባ ግዜ ብብዝሒ መፅያ ነይራ። ብጣዕሚ ደስ ይብል። መንእሰያት ኣብ ኣንደር ኤጅ 12፣ 14 ከለዉ ዝኣተዉ ኣብዚ ዓዲ ኣቦ የብሎም፣ ኣደ የብሎም፣ መድረኽ ሂባቶም ኣብኡ ኮይኖም ኣትዮም ከዓ ይዛረቡ። ተሓጒሶም፣ እስኺ እባ ኸዓ ኣለኺ ከማና፣ እስኺ እባ ኸዓ ከማና ብንእሽተኺ መፂኺ፣ ምስ ፃዓዱ ዓቢኺ ኢላ ብጣዕሚ ከም ቴራፒ ኣብኡ በቃ ይዛረቡ። ተረዲኹምኒ? ሕጂስኒ I don't know፣ ኣነ ጸሊም ጻዕዳ ኣይኮነን ዓለም። ኩሉ ግዜ ከምቲ ዝብለኩም ኣዛዊርና ክንሪኦ ኣለና። ስለዚ እዚ ነውሪ እዩ፣ እዚ ነውሪ ኣይኮነን ክንብል ከዓ 10 ግዜ ኣነ ይድግፎን እየ። ብርኪ ኣብ ናትና ሕብረተሰብ ዳርጋ ኩሉ ነውሪ እዩ። ዳርጋ ኩሉ ነውሪ እዩ። I don't know፣ ዳርጋ ኩሉ ነውሪ እዩ። እንታይ ደኣ እሞ ብኸምኡ ከዓ ነቲ ሰብ ሰላሕ ኢሉ በቃ ቻው ይብላ ነዚኣ ዓለም። ብርኪ ኩሉ ነውሪ ኮይኑ። ስለዚ ስኒ ነቲ ሰብ ከዓ ትንፋስ ንሃቦ ማለት እዚ ንሕና ኢና ንጋገይ ዘለና ማለት እየ። እሱ ተጸጊሙ እዩ ዝመጽእ ዘሎ፣ ተረዲኹምኒ? So ነቲ ሰብ ከዓ ስኒ እንታይ ዝበል እዚ ዕድል ንሃቦ፣ ዕድል ንሃቦ፣ ንሓግዞ ከዓ ናይ ብሓቂ እንድሕር መጺኡ ናብ ሶሻል ሚድያ፣ ናብ ሶሻል ሚድያ መጺኡስ ተቃሊዑ፣ ነቲ ሽግሩ ኣቃሊዑ፣ ብኡ ጌርና ከዓ ሱቕ ሱቕ ኣይንበል። ኩላትና ንሓግዞ፣ በብዓቕምና ጥቕኡ ዘለና ንራኸቦ። ብርኬ እንድሕር ወፂኡ ኣበየናይ ዓዲ ከም ዘሎ ከዓ ፍሉጥ እዩ። So እቲኦም ኣብቲ ዘለኹም፣ ኣብ ከባቢኡ ዘለኹም ሞር ክትሕግዝዎ ትኽእሉ። ተረዲኹምኒ? So ኣነስ ቶታሊ ክፉእ እዩ ናብ ሶሻል ሚድያ ምምፃእ ክብል ኣይክእልን እየ። ንሪኦ ኣለና ከዓ ኣኽበረት ሕጂ ዩቲዩብ ከፊታ፣ I don't know፣ ማለት ፅቡቕ ዝኸደሉ ሰብ ከዓ ኣሎ። ንሰብ ከዓ ትሕግዝ ኣላ። ኣንበሳ ንባዕላ ክንደይ መንእሰይ ከዓ ይፅሕፉላ ኣለዉ። ተረዲኹምኒ? ካብቲ ናታ ተመክሮ ድያ፣ ቴራፒ ዝገበረቶ ድያ፣ ብዙሕ ተካፍል ኣላ። እዚ ንባዕሉ ዓቢ ዓቢ ስራሕ እዩ። ዓቢ ክብረት ዝግብኦ ስራሕ እያ ትሰርሕ ዘላ። ንክንደይ ሰብ ከዓኒ ክስታይ ናታ ንነብሳ ሓጊዛስ ንኻልእ ሰብ ትሕግዝ ኣላ። ተረዲኹምኒ? ስለዚ እንድሕር ንፅቡቕ ተጠቒምናሉ ከዓ ከምኡ ምስ ኮንና ኩላትና። እቲ ህዝብና ግን ብዙሕ ግዜ ያ ነቲ ሰብ ይሸዶ ማለት እዩ። ኩሉ ሰብ ኣይኮነን ግን እኹል እዩ እቲ ከምኡ። ሓደ ክልተ እኳ እዮም እኹላት ፋሕ ከብልዎ እቲ ጉዳይ ኣብ ከምዚ ከዓ ኩሉ እቲ ሕብረተሰብ ከምኡ ይገብር ማለት ኣይኮነን። ግን ኣይትምፁ፣ ኣይትምፁ ምባል ከማን ኣይድግፎን እየ። ናበይ ደኣ ክኸዱ? እንድሕር ሕጂ ኣብ ገጠር ገጠር ኣብ ጫፍ ኖርወይ ኣለኻስ ሓበሻ ከዓ ጭራሽ ዘይትፈልጥ ኮይንካስ ንመን ኢኻ ክትድውለሉ? ወይ ምስ ሰብ እንድሕር ተጣፊእኻ ኣለኻ ንኣብነት እያ። It's okay፣ ይምፁ፣ ንሕና ከዓ እቲ ዓቕምና ንግበር ክብል ይደሊ። ካልእ ሓሳብ ከ ኣላትኒ ኣብዚኣ ግን I don't know ክንደይ ሻብ ኢለኩም ነይረ ኣብ ካልእ ቪድዮ። ንስኻትኩም ቅድም ሕጂ ሓሳባትኩም ንገሩኒ፣ ኣነ ከዓ ክሓስበላ እቲ ኣናተይ ሓሳብ ሽዑ ከምኡ ከዓ ክንገብር ንኸውን ኢና ወይ መሊሰ ክሓተኩም እየ። ኣብዚ ስኒ እንታይ ሓሳብ ኣለኩም? እንታይ ከመይ ጌርና ጠጠው ክነብሎ ንኽእል? እስከ ንገሩኒ ንስኻትኩም ከዓ። በጃኹም ብኣምሆይ ሓቲተኩም ኣብዚ ቀረባ ግዜ ከምዚ ክቕጽል ኣይክእልን እዩ በሃሊት እየ ኣነ። እዚኣ ከዓ ሕጂ መሊሰ ይሓተኩም ኣለኹ። እዝን እዝን ሓሳብ ኣለኒ፣ ከምዝን ከምዝን ንግበር፣ ከምዝን ከምዝን ኣነ ከምዝን ከምዝን ቅሩብ እየ ክገብር በል እስከ። ሽዑኡ ኣነ ከዓኒ ኦኬ ከምዚ እንድሕር ሓሲብካ ኣነ ከዓ ከምዚ ሓሳብ ኣለኒ ክብለካ እየ። ኣብ ገሊኡ እኳ ቪድዮ ገሊፀዮ ኣለኹ፣ ግን ደሓን መሊሰ ከዓ ኣብ ካልእ ክገልፀልኩም እየ ናተይ ሓሳብ። ሕጂ እዚኣ ከይትነውሕ ብጣዕሚ የቐንየለይ ክብለኩም ይደሊ ክሳብ ሕጂ ምሳይ ምፅናሕኹም። ባይ ዘ ወይ ንእሽተይ ኣርቲክል ከዓ ዓንተወይ ኣንቢበ ኣጋጣሚ ጋዜጣ ብኣምሆይ ባኒ እንዳገዛእኹስ ውሰድዮ መወዳእታ እዚኣ ጋዜጣ ኢሎምኒ ኣብዚ ሓደ ቤከሪ። ሽዑ ኦ ቴንክ ዩ ኢለዮም። ሕጂ ዓንተወይ የንብባ ነይረ ብሓፂሩ። ሕጂስ እንታይ ድዩ ኣብ ፈረንሳ ዘለኹም ሰሚዕኹሞ ትኾኑ። ኣቦን ኣደን እቲኣ ኣዲኣ ነቲኦም ቆለዋ ኣዲኦም ብጣዕሚ ዝገርም ኣብ ሕብረተሰብና ምሽ ዘሰንብደና ኣሎ። ኣብ ሙሉእ እቲ ዓለም እዩ ዘይጠዓየ መስለኒ ኢለ ኣነስ እንድዒ። እዚ ከዓ ዝገደደ ገሪምኒ ክነግረኩም እየ ሕጂ። እቲኣ ኣደ ምስቲ ዓርካ ኸይዳ፣ ዓርካ እዩ እቲ ዓርካ ፖሊስ እዩ። እሳ ከዓኒ ናይ ሴክስ ቴራፒ እያ ትገብር። ቴራፒስ ናይ ሴክስ ቴራፖይቲን ይበሃል። ናይ ሴክስ ቴራፒ ኦኬ ደሓን ናይ ፕሳይኮሎጂ ተማሂራ ኣላ፣ ናይ ሴክስ ከዓ ማለት እዩ። ኤኒወይ ከምኡ ዝተማሃረት ከምኡ ትሰርሕ ከዓ ሕሰብሉ። ሰብኣያ ከዓ ሓድሽ ዓርካ ከዓ ፖሊስ እዩ። ካብቲ ውትህድርና ፖሊስ ግን ኣውፅኦሞ፣ ብርከ ዝኾነ ገበን ገለ ተረኺቡሉ ኣውፅኦሞ። ኣብ ፈረንሳ እዩ። ደቂ ፈረንሳ ሰሚዕኹሞ ትኾኑ ኢኹም፣ ፀሓፉለይ ኣብ ታሕቲ። ኣብ ኩሉ ሜድያ እያ ዘላ እዚኣ። ሕጂ እሳቶም ክልተ ቆለውዕ ነይርዋ ንዓኣ። ሕጂ እቲኦም ቆለውዕ እንታይ ከም ዝገበርዋ ኣይርድኣካን እዩ። ናብ ፖርቱጋል ከይዳ ሕሰብሉ፣ ኣብ ዝኾነ ገምገም ዓቢ ጽርግያ ሓዲጋቶም። ፍሩታን እዚ ማይን ጥራይ ሂባቶም። ንኣሽቱ ቆለውዕ እኳ እዮም። ሕጂ ዕድሚኦም ሶሪ ኣይዝክራን እየ። ንኣሽቱ እዮም በቃ ትሕቲ ትምህርቲ ገለ ኪንዳጋርትን ቆለውዕ እዮም በቃ ብሓፂሩ ክልቲኦም ኣብኡ ኮፍ ኣቢላቶም። ሰባት ረኺቦሞም፣ ተመስገን ኣምላኽ ተረኺቦም እዚኦም ቆለውዕ። ሓደ ፈረንሳውያን ፋሚሊ ሒዞሞም ኣለዉ። ኣብ ዓድና ናብቲ ቀንዲ ኣቦኦም ምስ ተመለሱ ብምንታይ እዮም ከተረኺቦም? ኣቦኦም ስለ ዘመልከተ ደቀይ ካብዚ ዓዲ ወፂኦም ብዘይ ናተይ ፍቓድ ወሲዳቶም ሰበይተይ ኢሉ ምስ ዓርካ ኢሉ ኣመልኪቱ ስለ ዘመልከተ። ሕሰበሉ፣ ብኸምኡ ከዓ ይድለዩ ነይሮም ማለት እዩ። እቲኦም ቆለውዕ ካብ ወፃኢ ካብ ፈረንሳ ከም ዝኾኑ ተፈሊጡ ነይሩ ማለት እዩ። ተሳኢና ድሕሪ ክንደይ ኣብኡ ተረኺቦም። ሕጂ ናብ ኣቦኦም ክምለሱ ኣይፍቀደሎምን መንግስቲ ፈረንሳ። እቲ ኣቦኦም ቅድም ክምርመር እዩ፣ ብቕዓት ኣለዎ ድዩ ነዚኦም ክልተ ንኣሽቱ ህፃውንቲ ክዕቢ? ረኣይዎ እቲ ፍልልይ። ኣብ ዓድና ኣቦኦም ኢልካ ቀልጢፍካ ናብ ኣቦኦም ምስ ሰደድካዮም ብቕዓት ኣለዎ ድዩ፣ መሃያ ኣለዎ ድዩ፣ ገዛ ኣለዎ ድዩ? ኣቦኦም ኣቦኦም እዩ። እቲ ኣተሓሳስባ ከዓ ከርነግረኩም ደልያ ናይ ፃዓዱ። ኣብዚ ግን ኣብ ሓደ ዘይፈልጥዎ ፋሚሊ ኣብኡ ገይሮሞም መታን ክረጋግኡ። ግን ቆለውዕ ኣብ ኪንዳጋርትን ዕድመ ዘለዉ ስኒ ዘይፈልጥዎ ሰብ ክኸዱ ወይ ኣብኡ ክሓድሩ ከለዉ ቀሊል ኣይኮነን። ትፈልጡ ዶ? ግን እቲ ኣሰራርሓ ኣብዚ ዓዲ ከም ካልእ እዩ። ኣብ ዓድና ሕጂ ኣካይዳ ከም ካልእ እዩ። ስለዚ እዚ ከዓ ቀዳማይ ነገር እቲ ዘሰንብደካ ከዓ እባ ከመይ ጌራ ሓንቲ ኣደስ ከምኡ ትገብር? ሓድሽ ዓርኪ ሒዘ ኢላ ስኒ ከምኡ ስለምንታይ ከመይ ጌራ ከምኡ ትገብር? ደቃ ኣብ ፅርግያ ትሓድጎም። ሓደ ወዲ 16 ዓመት ከዓ ኣብ ፈረንሳ ሓዲጋቶ ኣብቲ ግዜ እቲ በይኑ ማለት እዩ ኣብ ገዛ። ነቲኦም ንኣሽቱ ከዓ ኣብኡ ደርብያቶም መፅያ። ብጣዕሚ እዩ ዝገርመካ። እዚ ስኒ ናይ ጥዕና ድዩ እንታይ እዩ ኢኻ ትብል? ከመይ ጌራ ሓንቲ ኣደ ከምኡ ትገብር? ኣልሜኖ እንድሕር ዓቕማ ዘይኮነ ከዓንስ ነቦኦም ዘይትነግር፣ ኣይ ዓቕመይን እዩ ዘይትብሎም። ሕጅስ እዚ ናይ ጥዕና ክብሎ ኣይክእልን እየ። ድማ እሳ ንባዕላ ብሳይኮሎጂ ዝተምሃረት ሴክስ ቴራፖይትን እንድሕር ክትከውን ኮይንካ ናይ ብሳይኮሎጂ ቅድም ክትምሃር ኣለካ። ሕጂ ትርእይዎ ኣለኹም እቲ ዓለም ግልብጥሽ ኩላቶ። እሱ ከማን ናይ ሓላፍነት ዘለዎ ሞያ እዩ ነይርዎ እቲ ሰብኣይ። ፖሊስ እዩ ነይሩ። ደሓር ኣውፅኦሞ እቲኦም መንግስቲ ብዝኾነ ምኽንያት ደሓን I don't know ኣይተፃሕፍን ኣብቲ ጋዜጣ። ሕጂ እንታይ ክብለኩም ደልየ፣ እዝስ እቲ ዓለም ድዩ ዘይጠዓየ ወዳ እንታይና ኣብ ምንታይና በፂሕና ዘለና? ብርከ ካብ እዚኦም ሰባት ኖርማል ህይወት ዘለዎምስ ኣይትፅበይን ኢኻ። ተረዲኹምኒ? ድኽነት ዘለዎ ከማን ብክንደይ ክስታይ ንደቁ ክዕቢ ይደሊ ተፀጊሙ ከሎ፣ እዚኦም ከዓ ኖርማል ህይወት ዘለዎም ኣብ ምዕቡል ሃገር፣ ኣብ ካልእ ምዕቡል ሃገር ከይዶም ኣብ ደገ ይድርብይዎም ደቆም። ኣነ ብጣዕሚ ሰንቢደ። እንታይ ኣብ ምንታይ ኢና በፂሕና ዘለና? ኤኒወይ፣ ሕጅስ ኣብ ዓለም ብዙሕ ነገር እዩ ዘሎ ዘይርዳእካ። ሓንሳ ሓንሳ ከማን ናይ ትራውማ ኣይኮነን፣ ናይ ሸይጣን እየ ዝብሎ እዚ። እንድዒ፣ I don't know ብምንታይ ክርድኦ ኣለኒ እዚ፣ ወይ ብምንታይ ክርድኦ ኣለኒ። ሕጂ ክንሪኦ ኢና፣ እቲኦም ፈረንሳ ዘለኹም ከዓ ንገሩና፣ ሓቀይ ድያ ኣይሓቀይን። ቀንዲ ኣብ ናትኩም ዜና እዩ ዝመፅእ ዝኸዱ ዘሎ፣ ግን ኣነ ኣብ ናይ ጀርመን ጋዜጣ እየ ኣንቢበዮ። እዚ ከምዚ ኢታት ከ ኣሎ። ስለዚ ንሕና ኩሉ ግዜ ከም ሕብረተሰብ፣ እቲ ቀንዲ ኮሚኒቲ ምህላው ኣገዳሲ እዩ። ነቲኦም ንኣሽቱ ፕሮቴክሽን ክህልዎም ከማን። ተረዲእኩምኒ? ኣነ ኩሉ ግዜ ሕልመይ እንታይ እዩ ከዓ ኣብ ካልእ ቪድዮታት ኢለ ሞር ሓበሻ ክምዝገቡ፣ ደቅና እቲኦም ካብ ካልእ ስድራ ቤት ዝውሰዱ ኣልሜኖ ባዕልና ክንሕዞም፣ ብውሕዱ ንሕና ምሳና ክተርፉ። እቲኦም ዝተወሰዱ እኳ ጠፊኦም ማለት እዮም ኣሕዋተይ። ፅቡቅ ዶ ኣለዉ ትብልዎም ምስቲኦም መንግስቲ? ማንም ሰብ ኣይፈልጦን እዩ እዚ። I hope ርክብ ኣለዎም ምስ ሓትነታቶም ድዮም ምስ ካልኦት ኣብቲ ፋሚሊ። ግን ብዙሕ ግዜ ከምቲ ንፈልጦ ፋሕፋሕ ኢና ኢልና ዘለና። ተረዲእኩምኒ? እንድሕር ፋሚሊ ዘይብሎም እዚኦም ቆለውዕ ከዓ ጭራሽ ጠፊኦም ማለት እዩ። ስለዚስ ካብ ከምዚ ኢታት የድሕነና ከዓ ክብለኩም ይደሊ። እዚ ኣብ ጋዜጣ ሕጂ ስለ ዘተሓሳሰበትኒ ክነግረኩም ደስ ኢልኒ ማለት እዩ። ኣብ ናትና ጥራይ ኣይኮነን፣ ኣብ ብዙሕ ሕብረተሰብ እዩ ከም ገለ ዝስማዕ ዘሎ። ብዙሕ ነገር ክብለኩም ከዓ ይደሊ። ኣጆና፣ ሰሰናየትም ነይርኩም። ባይ።